ወጀራት ጆን ኤፍ ኬነዲ ዳልቆስሎም። ጆን ኤፍ ኬነዲ ማለት ንኣሜሪካ መንግስቲ ነበር ማለቱ። ሕዚ ብዘበና ሃይለ ስላሴ ብ1952 ዓመተ ምህረት ድመላእ ኢትዮጵያ ድርቂ ጸንሑ። ድዚ ሰዓት እዚ ጆን ኤፍ ኬነዲ ድኢትዮጵያ ሙሉእ ይሕጉዝ ጸንሖም ማለቱ። ስለዚ ስንዳይ ዳ ኢትዮጵያ ሙሉእ ስለ ድተኣሰር ጸንሐ፣ ብሻዕታለ ስንዳይ ወጀራት በጽሑ፣ ወጀራትለ በጽሕዎም ምስግንኦም ብመልቀስ ኣልቅሶምሎም ማለቱ። ሕዚ ብሻዕታኡ እዚ ንኣሜሪካ መንግስቲ ዝጸንሐ ጆን ኤፍ ኬነዲ ዝበሃል ኣጋጣሚ ዘይተሓሰቦ ድመንገዲ ሞት ይግነ ማለቱ። ካብሱ ወጀራትለ እዛ ወረ እዛ ስለ ዝሰምዑ ድደመር ተኣክቦም ሃም ዝብሎም ኣልቆስሎም ይበሃል። ኬነዲ፣ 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 ደረትኻ ድመስል ቀይሕ ባውንዲ፣ ድጠመየ ካብዲ ዓንጋሊ ኣባዲ፣ ሓፍስኻ ደይውዳእ ውህብቶኻ ወትሩ ዓውዲ፣ ስንዳይ ኣጽገብካዮ ወዲ ዓዲ፣ ድድሓየለ ፈራዲ ፈያዲ፣ ሃምሽሻይ በረዲ ዓለም መንበድበዲ፣ ኣታ ዞም ጸዓድንኩ ሃሳሳትኦም ግዲ፣ መራሕዮም ድቃትሉ ድመንገዲ፣ መእሰሪ ኩሉ ዋልታ ዓምዲ፣ ከይንመጽእለ ርሑቕና ዓዲ፣ ከይንሻገርለ ባሕሪ ሞን ሰዳዲ፣ መንግስቲ ሰማያት ያዋርስኻ ውልእኻ ወጀራት 20 ዓዲ ይብሎም ኣልቆስሎም ይበሃል። ረእዩ ምልባሞም ድገበረሎም ሰብ ወላ ይኸኣሉ ድደመሮም ኸሎም ኣልቆሶምሉ ማለቱ። ኣሕና ህንድየና መስገንተና። ግን እዚ ነገር እዚ ዳይ ኣግንኻዮ፣ እዚ ጽሑፍ እዚ ኩዳይ ኣግንኻዮ ንሕላትኩምኒ ምስክረ ዝኣወለለይቶ ብመምህር ሕሉፍ ህንደያ ገብረ ኢየሱስ ዝጸሓፈትዋ ኣንብዋ፣ ብጣዕሚ ደስ ዝብል መጽሓፋ። የቐንየለ።